شالوم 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 بيتسب እግዚአብሔር አምላክ ሰላም ጸጋ ናይ ክርስቶስ ምስ ኩልኩም አና ሓውኩም ሰላሕ አዲኔ ሎም ድማ ነዚ መዓልቲ ዝኸውን ቃል ክንካፈሊና ሎም ንካፈሎ ቃል ልምድታት ጎይታና ኢየሱስ ልምድና ንግበሮም ዝብል እዩ ልምድታት ጎይታና ኢየሱስ ልምድና ንግበሮም ናይ ጎይታና ኢየሱስ ክርስቶስ ህይወት እንተዳ አቲና ከነጽንዖ ጀሚርና ብዙሕ ንዓወት ዝኾኑና ብዙሕ ንስክዒት ዝኾኑና ብዙሕ ንዝጀመርናዮ ጎደና ከፈጽሙና ዝኽእሉ ልምድታት ኣብ ናይ ኢየሱስ ክርስቶስ ህይወት ኣለዎ ካብቶም ልምድታት ሓደ ድማ መጽሓፍ ቅዱስ ክዛረብ ከሎ ኣብ ሉቃስ ምዕራፍ 22 ጥቕሲ 39 ከም ዝብል ወፂ ኸኣ ከምታ ልማዱ ናብ ደብረ ዘይት ከደ እቶም ደቂ መዛሙርቱ ድማ ሰዓብዎ ኣብታ ስፍራ ምስ በጽሐ ኸኣ ናብ ፈተና ከይተኣትዉ ጸልዩ ይበሎም ንሱ ኸኣ ካባታቶም ዳርባ እምኒ ዝኣክል ርሒቑ ተንበርኪኹ ይብል بخالا الزراربا ኢየሱስ ክርስቶስ ናብዚ ስፍራ ዝናይ ምኻድ ንምንታይ ልማድ ነይርዎ ተዳይድኩምኒ ጎይታ ናይ ጸሎት ልምዲ ነይርዎ ጎይታ ኣብ መዓልታዊ ህይወቱ ናይ ጸሎት ልምዲ ነይርዎ ከም ልማዱ ዝብል ናይ ጎይታ ብዙሕ ነገር ይኹም ትረኽቡ ካብታ ሓደ ከም ልማዱ ናይ ጎይታ ትረኽቦ ከም ልማዱ ይጽሊ ነበረ ይዝብል ሓንሳባንጊ ይጽሊ ሓንሳብ ምሉለይቲ ይጽሊ ኢየሱስ ክርስቶስ እንተዳ ተሳኢኑ ፍሉጥ ያበይ ከም ዘሎ ኣብ ናይ ጸሎት ስፍራ እዩ ዘሎ ምኽንያቱ ኣዘውቲሩ ናይ ምጽላይ ልምዲ ጎይታ ነይርዎ ህይወቱ እዚ ልምዲ እዚ ድማ ኣብ ህይወቱ ነቲ ዝጀመሮ ስራሕ ንኽፍጽም ገይርዎ ጎይታና ኢየሱስ ክርስቶስ አገልግሎቱ ክጅምር ከሎ ብልምዲ ይጀምርዎ በናይ ልምዲ ብጸሎት ይጀምሩ ጎይታ ቅድምና በአገልግሎት ምእታው 40 መዓልታ ኣብ ጾም ጸሎት ሊነሩ አገልግሎቱ ከዓጽ ከሎ ከበታ ልምዲ ዓጺዋ ብጸሎት ይዓጺዋ ከመይ ደስ ዘብል ህይወት እስከሎም እዚ ጎይታ ዘሎ ነገር ኮፒ ንግበሮ ንጠቅመሉ ምኽንያቱ እናትና ሞዴል ኢየሱስ እዩ እሱ ዝኸዶ እሱ ዝገብሮ ዘበለ ብሙሉኡ ንዓወት ቀዳማይ መፍትሕ እዩ ስለዚ እዚ ልምዲ እዚ ኣብ ህይወትና እንተዳወሲድናዮ أما علتاوي هيوتنا زي قارت ناي ጸሎት ልምዲ እንተዳ አጥሪና ምንም ጥርጥር ይብሉን ኣብ ህይወትና كل ጊዜ ስክዒት ከም ተኸተለና ዝተሳኸ ህይወት ዝተሳኸ አገልግሎት ዝተሳኸ ሓዳር ዝተሳኸ ኩሉ ነገር ከም ዝህልወና ምንም ጥርጥር ይብሉን ስለዚህ መጽሐፍ ቅዱስ ከባትኩም ጸልዩ ዝብል ንጸሎት ኣብ ህይወትና ቀዳማይ ስፍራ ኸድቦለና ናትና ላይፍ ስታይል ክኸውን ኣሎ ኣብ መዓልታዊ ህይወትና ዝርአ ነገር ክኸውን ኣሎ እዚ ግን ብሓደ መዓልቲ ድመጽ ኣይኮነን ምኽንያቱ ልምዲ ስኡል ይኮነን ድመጽ ልምዲ ካብ ምድግጋም ይድመጽ ስለዚ ሎሚ ጽባሕ ድሕሪ ጽባሕ ሰሙን ወርሒ ክንደጋግሞ ምጀመርና ሽዑኡ ወልፊ ክኾነና እዩ ብዘይ ምጽላይ ኮፍ ደይብሉ ሰባት ክንከውን ኢና በዚ ልምዲ እዚ ድማ ፍሉይ ዝኾነ ሕብረት ምስ መንፈስ ቅዱስ ምስ እግዚአብሔር ክህልወና ከጅምር ምስ ጎይታ ክንፋለጥ ክንጅምር ኢና ብኡ ምኽታል ንዕኡ ምስዓብ ክንመሃር ክንጅምር ኢና ድምጹ ምስማዕ ክንመሃር ክንጅምር ኢና ራእይታት ምርኣይ ክንመሃር ክንጅምር ኢና ምኽንያቱ እቶም ናይ ጸሎት ሰባት ኣብ መዓልታዊ ህይወቶም ናይ እግዚአብሔር መሪሕነት ኣለዎም እዩ ንመሪሕነት ኣምላኽ ይስተውዕልዎ እዮም ሎሚ ኣሕዋተይ ኣብ ጎይታ ዘሎ ልምዲ ንውሰዶ ጎይታ ናይ ቤተክርስትያን ናይ ምኻድ ልምዲ ነይርዎ ንውሰዶ ዝልምዲ እዚ ናብቲ ቃል ኣምላኽ ድስብኸሉ ዝነበረ ስፍራ ኩሉ ጊዜ ይድኸይ ነይሩ ጎይታ ዋይ ምኽንያቱ እዚ ልምዲ እዚ ኣብ ህይወትና ኣገዳሲ እዩ ልምዲ ናይ ጎይታና ኢየሱስ ክርስቶስ ልምድና ንኽንገብሮ ንጀምሮ ሎሚ ስለዚ ኢየሱስ ናይ ጸሎት ነይሩ እሞ ንሕና ድማ ናይ ጸሎት ልምዲ ነጥሪ ይከኣል እዩ ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسؤ أبيمان أملاخ كم ستقمت يأمن الله إيسوس كريستوس نايهي وتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ ኮይነ ኣለኹ መንፈስ ቅዱስ ብሽም ኢየሱስ
بأمنت ناوشتي يقبلك الله آمين أزيات صلود صلهم بتحمقوا حقوسكم بزب تحت زلو أدراشانا كونتاكت جورنا يخم سدليكم حجز كن لأخلكم هنا شالوم